ኣስመራ ካብዚ መደበር ስቱድዮና ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ ሰንበት 31 መጋቢት ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታቱ ፍልም። ኣብ ዛግር ንኡስ ዞባ ሰረጀቓ መሬት ጤሳ ተዓዲሉ። ኣብ ንኡስ ዞባ ኣቑርደት ውሑስ ተጠቃምነት ጸረ ባልዕ መድሃኒት ንምርግጋጽ ኣስተምህሮ ተዋሂቡ። ኣብ ሽዕብ ብቕዓትን ተሳታፍነትን ትምህርቲ ክብ ንምባል ጻዕርታት ይካየድ ኣሎ። ኣሜሪካ ንኤልሳልቫዶር፣ ጓቲማላን ሆንዱራስን ክትህቦ ዝጸንሐት ረድኤት ከተቋርጾ ወሲና። እስራኤል ኣብ ልዕሊ ዕላማታት ወሽመጥ ቃዛ ብታንክታት ደብዳብ ኣካይዳ። መንግስቲ ኢራን ብሰንኪ ሓደጋ ዕልቕልቕ ህጹጽ ናይ እዋን ሓደጋ ድንጋገ ኣዊጁ። ዝርዝር ዜና። ኣብ ንኡስ ዞባ ሰረጀቓ 179 ደቂ ኣንስትዮ ዝርከብኦም ቅጥዕታት ዘማልኡ 750 ተወለድቲ ዛግር ብ30 መጋቢት መሬት ጤሳ ተዓዲሎም። ኣብ ኣዳራሽ ምምሕዳር ዓዲ ኣብ ዝተኻየደ ስነ ስርዓት ኣካየዲ ስራሕቲ ንኡስ ዞባ ኣቶ ክፍለማርያም ገብረመስቀል ንዝተኻየደ መስርሕን መዓላ ዝተዓደለ መሬትን ዝምልከት ሰፊሕ መብርሂ ድሕሪ ምሃብ፣ ኣባላት ጨንፈር ሚኒስትሪ መሬት፣ ማይን ኣከባብን ዞባ ማእከል ኣብ ምጽፋፍ እቲ ስራሕ ንዘካየድዎ ዕማም ሞጊሱ። ሓላፊ ጨንፈር ሚኒስትሪ መሬት፣ ማይን ኣከባብን ዞባ ማእከል ኣቶ መኮነን ማኢል ብግዲኡ፣ ኣብ ዛግር መሬት ጤሳ ዝዕደል ዘሎ እዚ ናይ ፈለማ ምዃኑ ብምጥቃስ፣ ኣብ ግቡእ መዓላ ከውዕልዎ ኣዘኻኺሩ። መሬት ጤሳ ክሽየጥ፣ ክልወጥ ይኹን ብመልክዕ ውህብቶን ውርሻን ክመሓላለፍ ብሕጊ ከም ዘይፍቀድ ዝጠቐሰ ኣቶ መኮነን፣ እቲ ዝተዳለወ መሬት እንተላይ ንማሕበራዊ ኣገልግሎታት ዝውዕል ስለ ዘለዎ፣ ምዕቡል ትሕተ ቅርጺ ዘጠቓልል ርእሰ ውጥን ተዳልዩሉ ምህላዉ ገሊጹ። ኣብ ቀረባ እዋን እውን ኣብ ዓድታት ጸሓፍላምን ኣፍደዩን መሬት ጤሳ ክዕደል ምዃኑ ተፈሊጡ ኣሎ። ኣብ ንኡስ ዞባ ሰረጀቓ መስርሕ ዕደላ መሬት ጤሳ ንመጀመርታ ግዜ ኣብ ዝሓለፈ ዓመት ብበለዛ ከም እተጀመረ ሰነዳት ጨንፈር ሚኒስትሪ መሬት፣ ማይን ኣከባብን ዞባ ማእከል የመልክት። ኣብ ንኡስ ዞባ ኣቑርደት ውሑስ ተጠቃምነት ጸረ ባልዕ መድሃኒት ንምርግጋጽ ዝዓለመ ሞያዊ ኣስተምህሮ ንኣልማዕቲ ጀራዲን ተዋሂቡ። ወኪል ኤሪና ሓጂ ሜጀር ንዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ሚኒስትሪ ሕርሻ ውሑስ ተጠቃምነት ጸረ ባልዕ መድሃኒት ንምርግጋጽ ኣብ ንኡስ ዞባ ኣቑርደት ዝነጥፉ ኣፍረይትን ኣከፋፈልትን ኣሕምልትን ፍረታትን ዝተሳተፍዎ ኣስተምህሮ ወዲቡ። ጸረ ባልዕ መድሃኒት ከሚካላዊ ትሕዝቶ ስለ ዘለዎ ጥንቃቐ ከም ዝሓትት ዝጠቐሱ ክኢላታት ስነ ቡቕሊ፣ ሓረስቶት ዘራእቶም ካብ ተርእዮ ባልዕ ንምክልኻል ብዝተኻእለ መጠን ግራውቶም ብጽሬትን ክንክንን ክሕዙ፣ ጸረ ባልዕ ምጥቃም ግድነታዊ ኣብ ዝኾነሉ ድማ ብምኽሪ ክኢላታት ክገብርዎ ብምዝኽኻር፣ ንምቕንጣብ ኣብ ዝኣኸለ ኣሕምልትን ፍረታትን ከይነጽጉ ኣጠንቂቖም። ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ሓላፊ ምቁጽጻር ሃብቲ ቡቕሊ ኣቶ ኣብርሃለይ ሃይለሚካኤል ኣብ ዝሃቦ መግለጺ፣ ገለ ካብቶም ኣብ ተጠቃምነት ዝውዕሉ ዘለዉ ጸረ ባልዕ ብቕዓቶምን ምንጮምን ዝተረጋገጸ ስለ ዘይኮነ፣ ሓረስቶት ጥንቃቐ ከዘውትሩን ምስ ክኢላታት ጥቡቕ ርክብ ክገብሩን ተማሕጺኑ። ካብ 2012 ኣብ ሃገርና ዝተራእየ ንተኽሊ ኮሚደረ ዘጥቅዕ ቱታ ኣብሶሉታ ዝተባህለ ባልዕ ጠንቂ ተጠቃምነት ጸረ ባልዕ መድሃኒት ይኸውን ከም ዘሎ ዘነጸረ ኣብ ቤት ጽሕፈት ሚኒስትሪ ሕርሻ ንኡስ ዞባ ኣቑርደት ክኢላ ምክልኻል ባልዓት ኣቶ ኣንገሶም ምስግና፣ ንምክልኻሉ ኣቐዲምካ ውሑስ ተጠቃምነት ጸረ ባልዕ ክህሉ ኣብ ዝበጽሐ ተኽሊ ምጥቃም ግን ኣሉታዊ ጥዕናዊ ሳዕቤናት ከም ዘለዎ ኣገንዚቡ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ኣቑርደት ኣቶ ቴድሮስ ገብረማርያም ብወገኑ፣ ተጠቃምነት ጸረ ባልዕ ናይ መወዳእታ ኣማራጺ ክኸውን ብምዝኽኻር፣ ቤት ጽሕፈቶም ብዛዕባ ጸረ ባልዕ መድሃኒት ሞያዊ ሓገዝ ንምሃብ ይነጥፍ ከም ዘሎ ኣብሪሁ። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ ባልዕ ቱታ ኣብሶሉታ ኣሸጋሪ ኮይኑ ምጽንሑ ብምጥቃስ፣ ብሚኒስትሪ ሕርሻ ዝግበረሎም ሞያውን ካልእን ሓገዛት ኣብ ስርሖም ልዑል ደገፍ ከም ዘለዎ ገሊጾም። ኣብ ንኡስ ዞባ ኣቑርደት ኣብ ልምዓት ኣሕምልትን ፍረታትን ዝነጥፉ 187 ወነንቲ ጀራዲን ክህልዉ እንከለዉ፣ ካብዚኦም እቶም 123 ኣብ 196 ሄክታር ኮሚደረ ኣብ ምልማዕ ዝነጥፉ እዮም። ኣብ 2018 ክኢላታት ልምዓት ቡቕሊ ሚኒስትሪ ሕርሻ ኣብቲ ጀራዲን ብዝገበርዎ ምክትታል፣ ብጸረ ባልዕ መድሃኒት ተበኪሉ ዝጸንሐ ኣስታት 250 ኩንታል ኮሚደረ ናብ ዕዳጋ ወሪዱ ናብ ተጠቃምነት ከይወዓለ ናይ ምእላይ ስጉምቲ ከም ዝተወስደ ዝረኸብናዮ ሓበሬታ የነጽር። ኣብ 22 ምምሕዳራት ከባቢ ንኡስ ዞባ ዓረዛ ብሚኒስትሪ ሕርሻን ምምሕዳር እቲ ንኡስ ዞባን ዝተወደበ መሬት ብምርጋእ እቶትን እቶታውነትን ሕርሻ ንምድንፋዕ ዝዓለመ ንጥፈታት ምዕቃብ ማይን ሓመድን ይሰላሰል ኣሎ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ምሕረቱ ኣርኣያ ንኤሪና ኣብ ዝሃቦ ሓበሬታ፣ ኣብዚ ዓመት እዚ ኣብ ኣስታት 148 ሄክታር ቅናታዊ ዛላታት፣ ኣብ 886 ሄክታር ድማ ከትርታት ንምስራሕን ንምጽጋንን ዝተወጠነ መደብ ንምዕዋት፣ ነበርቲ ካብ መወዳእታ ወርሒ ለካቲት ጀሚሩ ኣድማዒ ስራሕ ይዓምም ከም ዘሎ ሓቢሩ። ኣብ ምምሕዳራት ከባቢ ዓዲ ቀምሾ፣ ዓዲ ጉልትን ዓዲ በልሰይን ኣብ ናይ ሕርሻ ቦታታት ንዝካየድ ዘሎ ምፍዋስ ማይ ኩዕታትን ምምድማድን ብኣብነት ጠቒሱ ድማ፣ ሕብረተሰብ ብሓፈሻ ሓረስቶት ድማ ብፍላይ ካብ ጎቦታት ዝወርድ ማይን ሓመድን ብምዕቃብ መሬቶም ክከናኸኑ ኣዘኻኺሩ። ተሳተፍቲ ብወገኖም ኣብ ዓዲ በልሰይ ዘላ ንሰብን ጥሪትን እተገልግል ሓጽቢ ትሕዝቶ ማያ ምስ ተወድአ፣ ዓመት ምሉእ ድበት ስለ እትመልእ ቆላሕታ ክግበረላ ብምዝኽኻር፣ ከንቱ ዝባኽን ማይን ሓመድን ንምዕቃብ ኣበርቲዖም ከም ዝነጥፉ ኣረጋጊጾም። ኣብ ንኡስ ዞባ ሽዕብ ተሳታፍነት ተምሃሮ ክብ ብምባል ገስጋስ ትምህርቲ ብዓይነትን ውጽኢትን ንምሕያል ውሁድ ጻዕርታት ይካየድ ከም ዘሎ ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር ኣድም ሙሳ ገሊጹ። ኣብ ሽዱሽተ ምምሕዳራት ከባቢ ኣብ መባእታ ክሳብ ካልኣይ ደረጃ ዝተዘርግሓ 17 ኣብያተ ትምህርቲ ከም ዘለዋ፣ ተሳታፍነት ደቂ ኣንስትዮ ኣብ መባእታ 40 ሚእታዊት፣ ኣብ ማእከላይ 21 ሚእታዊት፣ ኣብ ካልኣይ ደረጃ ድማ 13 ሚእታዊት ከም ዝኾነ ኣረዲኡ። ሎሚ ዓመት ኣብ መኣዲ ትምህርቲ ካብ ዝነበሩ ተምሃሮ 57 ደቂ ኣንስትዮ ዝርከብኦም 157 ብዝተፈላለየ ምኽንያታት ከም ዘቋረጹ፣ ሓደ ካብ ዓበይቲ ብድሆታት ኣብ ገስጋስ ትምህርቲ ብሓፈሻ፣ ኣብ ተሳታፍነት ደቂ ኣንስትዮ ከኣ ብፍላይ ሰበኽ ሳግማዊ መነባብሮ ከም ዝኾነ እውን ኣብሪሆም። መምህር ኣድም ኣስዒቡ፣ ተሳታፍነት ደቂ ኣንስትዮ ኣብ ማእከላይን ካልኣይን ደረጃ ብመንጽር ዝሓለፈ ዓመት ክረአ እንከሎ ዕቤት እኳ እንተመዝገበ፣ ኣብቲ ዝድለ ሸቶ ንምብጻሕ ግና ኣብ ወቕቲ ምጅማር ትምህርቲ ዘጋጥም ምድንጓይ፣ ምብኳር፣ ምቁራጽን ምትራፍን፣ ከምኡ እውን ሰበኽ ሳግማዊ መነባብሮን ካልኦትን ብድሆታት ንምፍታሕ ሓበራዊ ጻዕሪ ከም ዘድሊ ኣነጺሩ። ኣብ መወዳእታ ድማ መምህር ኣድም ጠንቅን ሳዕቤናትን ምቁራጽን ምትራፍን ትምህርቲ ብግቡእ ኣለሊኻ ፍታሕ ንምንዳይ፣ ከምኡ እውን ተሳታፍነት ደቂ ኣንስትዮ ኣብ ማእከላይን ካልኣይን ደረጃ ክብ ንምባል ተራን ኣበርክቶን ወለድን መምህራንን ብቐንዱ ከኣ ናይ ኣመሓደርቲ ክዓዝዝ ኣዘኻኺሮም። ኣፍልጦን ጠመተን ሕብረተሰብ ኣብ ስንኩላን ብምሕያል መነባብሮኦም ንምምሕያሽ ኣብ ዝግበር ጻዕሪ ኣበርክትኡ ንምዕዛዝ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ርክባት ከካይድ ጸኒሑ ኣሎ። ኣብዚ ቅንያት እዚ ኣብ ዞባ ጋሽ ባርካ ምስ ህዝብን ኣባላቱን ዝገበሮ ኣኼባታት ድማ ናቱ መቐጸልታ እዩ። ወከልቲ ኤሪና ንዝለኣኽዎ ጸብጻብ ሚካኤል ሓድጉ ከቕርቦ እዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ፣ ኣፍልጦን ጠመተን ሕብረተሰብ ኣብ ልዕሊ ስንኩላን ንምስፋሕ ዝዓለመ ኣኼባታት ኣብ ዞባ ጋሽ ባርካ ምስ ህዝብን ኣባላት ማሕበርን ኣካይዱ። ኣብቲ ካብ 14 ክሳብ 22 መጋቢት ኣብ ንኡሳን ዞባታት ተሰነይ፣ ሃይኮታ፣ ባረንቱ፣ ሻምብቆን ኣቑርደትን ዝተኻየደ ርክባት፣ ኣብቲ ማሕበር ሓላፊ ቁጠባዊ ዕቤት ኣቶ ኣማኑኤል ዘርኦም ኣብ ዝሃቦ መግለጺ፣ ንድሕረ ባይታ ማሕበር፣ ቁጠባውን ማሕበራውን ኩነታት ስንኩላን ንምፍላጥ ዝተኻየዱ መጽናዕታትን ውጽኢቶምን፣ ንስንኩላን ብዝምልከት ዝተኻየዱ ዓውደ ዘተታትን ገስጋሶምን፣ ንጥፈታት ውዳበን ሓበሬታን ማሕበር፣ ንጥፈታት ኣካዳሚያውን ሞያውን ስልጠናታትን ኣባላት፣ ጉዳይ ምንባይ ተኣለይቲ ስንኩላን፣ ምሕያል ቁጠባዊ ዓቕሚ ኣባላት፣ ዳግመ ምውሃድ ስንኩላንን ብድሆታትን ኣብ ዝብሉ ዛዕባታት ዘተኮረ ሰፊሕ መረዳእታ ሂቡ። መነባብሮ ስንኩላን ብቁጠባዊ፣ ማሕበራውን ስነ-ኣእምራውን ብድሆታት ዝተኸበ ምዃኑ ዝጠቐሰ ኣቶ ኣማኑኤል፣ ነዚ ውሁብ ኩነታት ማሕበር ንበይኑ ክፈትሖን ክምልሶን ስለ ዘይክእል፣ ኣበርክቶን ምትሕብባርን ሕብረተሰብን መሻርኽቲ ኣካላትን ክዓዝዝ ጸዊዑ። ሓላፊ ጨንፈር ማሕበር ኣብ ዞባ ጋሽ ባርካ ኣቶ ሽመውለ ወልደገርግሽ ድማ፣ ህዝብን ምምሕዳራትን ማሕበረ ቁጠባዊ መነባብሮ ስንኩላን ንምምሕያሽ ክገብሮ ዝጸንሖ ኣበርክቶ ብቐሊል ዝረአ ከም ዘይኮነ ድሕሪ ምሕባር፣ ብዝለዓለ ክቕጽል ተላብዩ። ተሳተፍቲ ኣብ ዝሃብዎ ርእይቶታት፣ ቁጠባዊ ዓቕምታት ስንኩላን ንምድንፋዕ ኣብ ዝሰላሰሉ መደባት ኣበርክቶኦም ንምሕያል ዘለዎም ድልውነት ኣረጋጊጾም። ኣብ ምምሕዳራት ከባቢ ሓጋዝን ከተማ ባጽዕን ኣብ ሕጊ ዘሎ ኣፍልጦ ብምዕባይ ተርእዮ ገበናትን በደላትን ንምቁጽጻር ንነበርቲ፣ ተመሃሮን ወከልቲ መምህራንን ኣስተምህሮታት ተዋሂቡ። ኣብቲ ኣስተምህሮታት ንኣገዳስነት ምኽባር ሕግን ብስነ ምግባር ምምልላስን፣ ጥሕሰት ሕግን ሳዕቤናቱን፣ ዝምድናታት ኮማዊ ፖሊስን ኮማውያን ኣብያተ ፍርድን፣ ትራፊካዊ ምንቅስቓሳትን ክግበር ዘለዎ ጥንቃቐታትን ወልፍታትን ሳዕቤናቶምን፣ ከምኡውን ካልኦት ዛዕባታት ዝምልከት መብርሂታት ቀሪቡ። ኣብ ንኡስ ዞባ ሓጋዝ ምምሕዳራት ከባቢ ሓሽሻይ፣ ባዶብ፣ ዓድፋካይ፣ ኣወንጀሊ፣ ሓርነት፣ ግላስ፣ ዓዳለትን ከተማ ሓጋዝን ዝተዋህበ ኣስተምህሮ ኣዛዚ መደበር ፖሊስ እቲ ንኡስ ዞባ ተነንተ ዛይድ ተስፋጽጊ፣ ሳላ ሓያል ምትሕብባር ህዝቢ ኣድማዒ ንጥፈታት ከም እተዓመ ጠቒሱ፣ መብዛሕትኦም ዝቐረቡ ጉዳያት ድማ ብዕርቂ ከም ዝደቀሱ ኣብሪሆም። ኣብ ቤት ጽሕፈት ፖሊስ ዞባ ሰሜናዊ ቀይሕ ባሕሪ ሓላፊ ምክልኻል ገበን ሜጀር ተኸስተ ደባስ ንተምሃሮ ኣብያተ ትምህርቲ ከተማ ባጽዕ ኣብ ዝሃቦ ኣስተምህሮ፣ ካብ ጥዕናውን ስነ ኣእምሮኣውን ሳዕቤናት ዘለዎም ኣወለፍቲ ነገራት ክርሕቁ፣ ባህልን ክብርታትን ሕብረተሰብ ወሪሶም ንምዕቃቡ ክጽዕሩን ኣዘኻኺሮም። ተሳተፍቲ ብወገኖም ዝተዋህቦም ኣስተምህሮታትን ጎስጓሳትን ኣብ ዕለታዊ ምንቅስቓሳቶም ሓጋዚ ምዃኑ ብምጥቃስ፣ ቀጻልነት ክህልዎ ተላብዮም። ክቡራት ተዓዘብትና፣ ኣህጉራዊ ዜናታት ሒዘ ድሕሪ እዛ ትስዕብ ሓጻር መሰጋገሪት ክምለሰኩም እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ኣሜሪካ ንኤል ሳልቫዶር፣ ጓቲማላን ሆንዱራስን ክትገብሮ ዝጸንሐት ሰብኣዊ ረድኤት ከተቋርጾ ወሲና። ፕሬዚደንት ዶናልድ ትራምፕ 30 መጋቢት ኣብ ዝሃቦ መግለጺ፣ እተን ሃገራት ብዘይሕጋዊ መንገዲ ናብ ኣሜሪካ ንዝኣትዉ ዘለዉ ዜጋታተን ንምግታእ ተረአን ይጻወታ ብዘይምህላወን እቲ ስጉምቲ ከም እተወስደ ኣፍሊጡ። ዋሕዚ ስደተኛታት ናይተን ሰለስተ ሃገራት ናብ ኣሜሪካ ኣብዚ ዓመት እዚ መሊሱ ከም ዝነሃረ፣ ብኣንጻሩ ድማ ንምግትኡ በተን ሃገራት ዝካየድ ጻዕሪ ከም ዝነከየ እዩ ፕሬዚደንት ትራምፕ ሓቢሩ። ፕሬዚደንት ትራምፕ ሜክሲኮ እውን ነቲ ዘይሕጋዊ ተርእዮ ንምዕጋት ትጽዕር ከም ዘየላ ብምውቃስ፣ ምስቲ ሃገር ክካየድ ዝጸንሐ ናይ መሬት ንግዳዊ ንጥፈታት ክዓጽዎ ምዃኑ ኣጠንቂቑ እዩ። እቶም ስደተኛታት ኣብ ኣሜሪካ ጠንቂ ጸጥታውን ማሕበረ ቁጠባውን ጸገማት ይኾኑ ምህላዎም እዩ ዝግለጽ። እስራኤል ሎሚ 31 መጋቢት ኣብ ልዕሊ ዕላማታት ወሽመጥ ቃዛ ብታንክታት ደብዳብ ኣካይዳ። ኣዘዝቲ ሰራዊት እስራኤል ምንቅስቓስ ሓማስ ካብ ወሽመጥ ቃዛ ሮኬት ከም ዝተኮሰ ብምኽሳስ፣ እቲ ደብዳብ መልሰ ግብሪ ናቱ ምዃኑ ኣፍሊጦም ኣለዉ። በቲ ደብዳብ ኣብ ልዕሊ ህይወት ሰብ ብዛዕባ ዝወረደ ጉድኣት ዝወጸ ሓበሬታ እኳ እንተዘየለ፣ ንዋታዊ ዕንወት ከም ዝሰዓበ ግና ናይ ቀረባ ተዓዘብቲ ሓቢሮም። እዚ ምልውዋጥ መጥቃዕትታት ውሑድ መዓልታት ድሕሪ እቲ ኣብ መንጎኦም ምቁራጽ ተጻብኦታት ክግበር ዝተበጽሐ ስምምዕ እዩ ዝኽሰት ዘሎ። እስራኤል ካብ ምንቅስቓስ ሓማስ ክመጽእ ንዝኽእል ተጻብኦታት ንምግታእ ምስ ወሽመጥ ቃዛ ኣብ ዘዳውብ ከባቢታት ታንክታትን ብዝሒ ዘለዎ ሰራዊትን ከም ዘኽተተት ኣይርሳዕን። እዚ ከምዚ ኢሉ እንከሎ፣ ብ30 መጋቢት ኣብ መንጎ ፍልስጤማውያን ሰልፈኛታትን ሓይልታት ጸጥታ እስራኤልን ኣብ ከባቢ እቲ ወሽመጥ ብዝተወልዐ ግጭት ልዕሊ 300 ሰባት ከም ዝቖሰሉ ይግለጽ ኣሎ። ጸጥታዊ ወጥሪ ወሽመጥ ቃዛ ልዕሊ ዝኾነ ካልእ እዋን ኣብ ዝኸፍአ ደረጃኡ ከም ዝርከብ ጸብጻባት ይጠቕሱ። መንግስቲ ኢራን ኣብ ደቡባዊ ምዕራብ ሃገሩ ብሰንኪ ተኸሲቱ ዘሎ ሓደጋ ዕልቕልቕ ብ30 መጋቢት ህጹጽ ናይ እዋን ሓደጋ ድንጋገ ኣዊጁ። ኣብቲ ከባቢ ዝወቅዕ ዘሎ ዝናብ ነዚ ሳልስቲ እዚ ክቕጽል ከም ዝኽእል ዝኣመቱ ሰብ መዚ ኢራን፣ ነበርቲ 55 ዓድታት ናብ ውሑስ ቦታ ክግዕዙ ኣዚዞም ኣለዉ። በቲ ባህርያዊ ሓደጋ ብውሕዱ 25 ኣውራጃታት ብኣሉታ ተጸልየን ምህላወን እዩ ዝግለጽ ዘሎ። ብመሰረት ጸብጻባት ኢራን፣ በቲ ሓደጋ ናይ ዝሞቱ ሰባት ቁጽሪ ናብ ልዕሊ 40 ክብ ክብል እንከሎ፣ ናይ ቢልዮናት ዶላር ቁጠባዊ ክሳራ ከም ዝወረደ ተፈሊጡ። ናይ መወዳእታ ዜና። ኣብ ስሎቫክያ ክካየድ ኣብ ዝቐነየ ፕሬዚደንታዊ ምርጫ ኣንጻር ብልሽውና ዝቐንዐ መርገጺ ከም እትኽተል ክትገልጽ ዝጸንሐት ሱዛና ካፕቶቫ ተዓዊታ። ጓል 45 ሱዛና ካፕቶቫ ኣብ ልዕሊ ቀንዲ መወዳድርታ 58 ብ42 ሚእታዊት ብልጫ ድምጺ ብምርካብ እያ ኣብ ሃገራ ቀዳመይቲ ጓል ኣንስተይቲ መራሒት ኮይና ተዓዊታ። ኣባል ሊበራላዊ ሰልፊ ስሎቫክያ ዝኾነት ሱዛና ዝጥቀስ ፖለቲካዊ ተመክሮ ከም ዘይብላ እኳ ይግለጽ እንተኾነ፣ ኣብ መዳይ ሕጊ ምኩርቲ ምዃና እዮም ሓያሎ ወገናት ዝሕብሩ ዘለዉ። ንሳ ቅድሚ እቲ ምርጫ ከተካይዶ ኣብ ዝጸንሐት ጎስጓስ ብልሽውና ንምግታእ ከም ትጽዕር ኣፍሊጣ እያ። ክቡራት ተዓዘብትና፣ ንሎሚ ምሸት ዝተዳለወ ዜናዊ መሰናድኦና ኣብዚ ዛዚሙ ኣሎ። ስለምክትታልኩም ኣመስግን። ብወገነይ ብሩኽ ለይቲ።